ጸብጻብ መርማሪ ኮሚሽን ንሰብኣዊ መሰል ዘቋሽሽ ፖለቲካዊ ውዲት ምዃኑ ሚኒስትሪ ጉዳያት ወጻኢ ኤርትራ ብ9 ሰነ ኣብ ዘውጽኦ መግለጺ ሓቢሩ። ህዝብን መንግስትን ኤርትራ ብመርማሪ ኮሚሽን ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ልዕሊኦም ተመስሪቱ ዘሎ ንጃምላዊ ምግሃስ ሰብኣዊ መሰላት ዝምልከት ስምዒታዊ ክስታት ትሕዝትኡ ብኹሉ መለክዒታት ባዶን መሰረት ዘይብሉን ኮይኑ ረኺቦሞ ከም ዘለዉ ዝጠቐሰ መግለጺ ሚኒስትሪ ጉዳያት ወጻኢ፣ እዚ ክስታት እዚ መቐጸልታን መዕረግን ናይቲ ኤርትራ ኣብ ፖለቲካዊ፣ ቁጠባውን ማሕበራውን ምዕባለ፣ እንተላይ ኣብ መዳይ ሰብኣዊ መሰላት ተመዝግቦ ዘላ ገስጋስ ንምኹላፍ ክካየድ ዝጸንሐ ፖለቲካዊ ድፍኢት ዘለዎ ዘመተ ከም ዝኾነ ኣነጺሮም። እዚ መጥቃዕቲ ኣብ ልዕሊ መንግስቲ ጥራይ ዘይኮነ፣ መጥቃዕቲ ኣብ ልዕሊ ሓደ ሰብኣዊ ክብርን ክብርታትን ዝሕብሕብ ስልጡን ህዝብን ሕብረተሰብን እዩ ዝበለ ሚኒስትሪ ጉዳያት ወጻኢ ኤርትራ፣ እዚ ክስታት እዚ ብዛዕባ ኤርትራ እወታዊ ነገር ክዛረቡ ንዝደልዩ ኣፎም ንምሕታም ዝካየድ ፈተነታት፣ ከምኡውን ነቲ ምስ ኤርትራ ብቐጻሊ እናዓበየ ዝመጽእ ዘሎ እወታዊ ኣህጉራዊ ጽምዶ ንምኹላፍ ምስ ግዜ ዝጓየ ዘሎ ምዃኑ ንጹር ከም ዝኾነ ኣረዲኦም። መግለጺ ሚኒስትሪ ጉዳያት ወጻኢ ኣስዒቡ፣ ብዘይ ብቑዕ መወከሲታት ንተኽእሎ ገበን ኣብ ልዕሊ ሰብኣውነት ኣመልኪቱ ብሃታሃታ ዝቐርብ ዘሎ ክስታትን ሚዛን ዘይብሉ ዝተጋነነ መግለጺታትን ነቶም ንሓቀኛ ክውንነት ኤርትራ ዘንጸባርቑ ህዱኣት መግለጺታት ዓብሊልካ ፍትሕን ርትዕን ቅድሚ ምግሃዶም ጉዳያት ንምቅልጣፍን ንምስግዳድን ዝዓለመ ከም ዝኾነ ብምግላጽ፣ ብድሕሪ እዚ ክስታት እዚ ኣብ ልዕሊ ኤርትራ ብዙሕ ግህሰታት ብምፍጻም ጠንቂ ዘይምርግጋእ ዝኾኑ ገበኖም ክሓብኡ ዝደልዩ ወገናት ከም ዘለዉ ኣነጺሮም። ኤርትራ ኣብ ቃልሲ ንሰብኣዊ መሰላት ከም እተወልደት ሃገር መጠን፣ ሰብኣዊ መሰል ዜጋታት ንምርግጋጽን ንምድልዳልን ኮነ ዓይነት ህይወት ዜጋታት ንምምሕያሽ እተወፈየት ሃገር ከም ዝኾነት ብምጥቃስ ድማ፣ መወልቲ ናይዚ ኮሚሽን ኣብዚ ብዙሕ ገበናት ዝፍጸመሉ ጎነጽ፣ ጃምላዊ በደላት፣ ጥሩፍነትን ሽበራን ዝመልኦ ከባቢ፣ ነታ እንኮ ሰላምን ርግኣትን ዝዓሰላ ኣብ ልምዓት ዘድሃበት ኤርትራ ከጥቅዕ ምምራጾም ዘገርም ከም ዝኾነ ብምጥቃስ ድማ፣ ሞያውነት ዝጎደሎ፣ ንሰብኣዊ መሰል ዘቋሽሽ፣ ንተኣማንነት ትካላት ሰብኣዊ መሰላትን ዞባዊ ሰላምን ርግኣትን ዘዕኑን ተግባራቶም ኣትሪርካ ክብዳህ ዘለዎ ምዃኑ ኣስሚርሎም። መግለጺ ሚኒስትሪ ጉዳያት ወጻኢ ኤርትራ ኣብ መወዳእታ፣ ኤርትራ ንኹሎም ንፍትሒ፣ ርትዓውነትን ሰብኣዊ መሰላትን ክብሪ ዝህቡ ሃገራትን ህዝብታትን፣ እዚ ብመርማሪ ኮሚሽን ዝካየድ ዘሎ ውዲታዊ ጸወታ ደው ክብል ክትጠልቦ ጸዊዑ። ኣብ እዋን ጥንስን ሕርስን ዘጋጥም ሞት ኣዴታትን ዕሸላትን ብምቁጽጻር፣ ድሕነት ኣደን ህጻንን ንምውሓስ ዝዓለመ ዋዕላ ብ5 ሰነ ኣብ ከተማ ባረንቱ ተቓኒዑ። ኣብቲ ሓለፍቲ ምምሕዳር ዞባ ጋሽ ባርካን ሰብ ሞያ ጥዕና እቲ ዞባን ዝተሳተፍዎ ዋዕላ፣ ሓላፊ ጨንፈር ሚኒስትሪ ጥዕና ኣብ ዞባ ጋሽ ባርካ ዶክተር ልኡል ባንሴርጋ፣ ዓመታዊ ብሰንኪ ጥዕና ሕርስን ዘጋጥም ሞት ኣዴታትን ህጻናትን ኣዝዩ እኳ እንተነከየ፣ ምሉእ ብምሉእ ንምቁጽጻሩ ገና ሓያል ጻዕሪ ከም ዝሓትት ብምጥቃስ፣ ነዚ ንምርግጋጽ ድማ ኣዴታት ኣብ ግዜ ጥንሲ ብግቡእ ክምገባ፣ እኹል ምንቅስቓስን ዕረፍቲ ክረኽባን፣ ክንክን ቅድመ ሕርሲ ብስሩዕ ክከታተላን፣ ብሰብ ሞያ ጥዕና ዝወሃበን ሓበሬታ ብግቡእ ከተግብራን ብምዝኽኻር፣ ኩሉ ዝምልከቶ ኣካል ክተሓጋገዘን ጸዊዑ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓለፍቲ ኣሃዱታት ኣብ ዘቕረብዎ ወረቓቕቲ፣ ኣብቲ ዞባ ኣዴታት ኣብ ከባቢኤን ኣብ ዝርከባ ትካላት ጥዕና እናተመላለሳ ዘድሊ ክንክን ቅድሚ ሕርሲ ንኸካይዳ ዘጋጥመን ባህላዊ ጸቕጥታትን ካልእ ጸገማትን ብዝርዝር ኣቕሪቦም። ተሳተፍቲ ብወገኖም፣ ነፍሰ ጾራት ኣብ ትካል ጥዕና ግቡእ ክትትል ንኸካይዳ ቀጻሊ ጎስጓስ ክግበር፣ መጸበዪ ሓራሳት ብሰፊሑ ክተኣታቶ፣ ኣቐዲመን ኣብ ስራሕ ዝጸንሓ ልምዳውያን ኣሕረስቲ ኣብ ጎስጓሳትን ኣስተምህሮታትን ኣበርክቶአን ብዝሓየለ ንኽቕጽላ ምትብባዕ ክግበረለን ዝብሉን ካልኦት ርእይቶታትን ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዝሃቦ ዛዛሚ ቃል፣ ምርግጋጽ ድሕነት ኣደን ህጻንን ምርግጋጽ ጥዕና መላእ ሕብረተሰብ ብምዃኑ፣ ነቲ ኩነታት ንምምሕያሽ ኩለን ዝምልከተን ኣካላት ውሁድ ስራሕ ከካይዳ ብምዝኽኻር፣ ምምሕዳር ዞባ ጋሽ ባርካ ዝከኣሎ ጻዕሪ ክገብር ምዃኑ ኣረጋጊጹ። ብሰንኪ ድበትን ምሽርሻርን ካብ ኣገልግሎት ወጻኢ ኮይና ዝጸንሐት ዲጋ ተራ እምኒ ንኡስ ዞባ ድባርባ ብልዕሊ 5.2 ሚልዮን ናቕፋ ዳግማይ ትህነጽ ኣላ። እዛ ንህዝቢ እቲ ከባቢ ንኣስታት 30 ዓመታት ኣገልግሎት ክትህብ ዝጸንሐት ዲጋ፣ ካብ ግዜ ናብ ግዜ ድበት ክትመልእ ኣብ ርእሲ ምጽንሓ፣ ላዕለዋይ ክፋላ እውን ብፍግረ መሬት ተባሕጒጉ ማይ ክትሕዝ ከም ዘይጸንሐት ነቲ ስራሕ ዝከታተል ዘሎ ኢንጂነር ተወልደ በራኺ ሓቢሩ። ድሮ 30 ሚእታዊት ናይቲ ስራሕ ከም እተዓመ ዝሓበረ ኢንጂነር ተወልደ፣ ነቲ ህንጻዊ ስርሓት ዘካይድ ዘሎ ብሕታዊ ትካል ህንጻ ዳህላ ኮንስትራክሽን፣ ሸሞንተ ከበድቲ ማሽነሪታትን ሸውዓተ ናይ ደረቕን ፈሳስን መመላለሲ መካይንን ብምስታፍ፣ ነቲ ስራሕ ክራማት ቅድሚ ምእታዉ ንምዝዛሙ ሓያል ጻዕሪ የካይድ ከም ዘሎ ኣረዲኡ። ንሱ ኣስዒቡ፣ እታ ዲጋ ምስ ተዛዘመት ንህዝቢ ምምሕዳር ከባቢ ተራ እምኒ ንዝስተ ማይ ሰብን ጥሪትን ከምኡውን ንልምዓት ጀራዲንን መጋሃጫን ኣገልግሎት ክትህብ ምዃና ብምሕባር፣ ኣብ ትሕቲ እታ ዲጋ ተባሕጒጉ ዝጸንሐ መሬት እውን ምስ ምህናጽ ናይታ ዲጋ ዝፍወስ ብምዃኑ ድርብ ረብሓ ክትህብ ትጽቢት ከም ዝግበረላ ኣነጺሩ። ኣብ ዞባ ደቡብ ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ስምኦን ኣብርሃ ብወገኑ፣ እታ ዲጋ ትህነጸሉ ዘላ ከባቢ ልምዓት ጀርዲንን ምስባሕን ምርባሕን ከብትን ዝካየደሉ ብምዃኑ፣ ሓረስቶት ትሕዝቶ ዒላታቶም ሃብቲሙ ዝሓሸ ንጥፈታት ልምዓት ንኸካይዱ ዕድላት ክትፈጥረሎም ምዃና ገሊጹ። እታ ዲጋ ዳግማይ ብድበት ንኸይትምልእ ኣቐዲሙ ኣብ ልዕሊኣ መከላኸሊ ከም ተሃንጸ ብምሕባር ድማ፣ ህዝቢ ንኡስ ዞባ ድባርባ ዝካየድ ዘሎ ዕማም ንረብሕኡ ምዃኑ ኣሚኑ ኣብ ኣሳልጥኡ እጃሙ ከዕዝዝ ኣዘኻኺሩ። ኣብ ንኡስ ዞባ ድባርባ ኣርባዕተ ዓበይቲ፣ ትሽዓተ ማእከሎት፣ 17 ንኣሽቱ ዲጋታትን 15 ራህያታትን ኣብ ኣገልግሎት ከም ዝርከባ ሰነዳት ጨንፈር ሚኒስትሪ ሕርሻ ናይቲ ንኡስ ዞባ የመልክት። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ ዝርከባ 90 ጽጉማት ሓረስቶት ስድራ ቤታት ንነፍሲ ወከፈን ዋጋ 10,000 ናቕፋ ጤለ በጊዕ ብሓገዝ ከም እተዋህባ ወኪል ኤሪና ካብቲ ቦታ ሓቢሩ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ሃብቲ እንስሳ ኣቶ ሚካኤል ተኬ ንኤሪና ኣብ ዝሃቦ ሓበሬታ፣ እቲ መደብ ጽጉማት ሓረስቶት ብፍላይ ድማ ብደቂ ኣንስትዮ ዝእለያ ስድራ ቤታት ነብሰን ክኢለን ኣብ መነባብሮአን ለውጢ ንምምጻእ ዝዓለመ ምዃኑ ጠቒሱ፣ ጎኒ ጎኑ ንምስሳንን ምክንኻንን ጥሪት ዝምልከት ኣስተምህሮ ብክኢላታት ስነ እንስሳ ከም እተዋህባ ኣብሪሁ። ደገፍ ዝተገብረለን ስድራ ቤታት ኣብ ዝሃብኦ ርእይቶ፣ መነባብሮ ህዝቢ ንምምሕያሽ ዝካየድ ዘሎ ጻዕሪ ኣብ ህይወት ዜጋታት ምዕባለ የመዝግብ ከም ዘሎ ብምጥቃስ፣ ረኺበንኦ ብዘለዋ ሓገዝ ምንጪ ቁጠባዊ እቶተን ንምውሓስ ክሰርሓ ምዃነን ኣረጋጊጸን። ኣብ ርእሲ እቲ ዝተገብረልና ሓገዝ ዝተዋህበና ኣስተምህሮ ኣብ ጥሪትን ውጽኢቱን ንዝነበረና ድሩት መረዳእታ ኣስፊሑልና እዩ ዝበሉ እቶም ወሃብቲ ርእይቶ፣ ሚኒስትሪ ሕርሻ ንዝሃቦም ኣስተምህሮ ኣብ ግብሪ ከም ዘውዕልዎ ገሊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገልዓሎ፣ ባጽዕ፣ ጊንዳዕን ንዝርከባ 345 ጽጉማት ስድራ ቤታት ተመሳሳሊ ሓገዝ ከም እተገብረለን ካብ ጨንፈር ሃብቲ እንስሳ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የረድእ። ህዝቢ ንኡስ ዞባ መንደፈራ ጥብ ዝበለት ማይ ብምዕቃብ እቶታውነቱ ንምዕባይ ብልዑል ተሳታፍነት ማእቶታዊ ወፍርታት የካይድ ኣሎ። በዚ መሰረት ኣብ ዓድታት ገዛ ጎቦ፣ ዓዲ ጉዕቦ፣ ዓዲ ጋውል፣ በሪኽን ነዊሕ ዝባንን ኣብዚ ዓመት እዚ ምስራሕ ገተራታትን ዛላታትን ከምኡ እውን ምምድማድ መሬት ዘጠቓለለ ንጥፈታት ይካየድ ከም ዘሎ፣ ኣብ ዝተረፈ ዓድታት ድማ እቲ ዕማም ኣብ ምጅማር ከም ዝርከብ ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ ኣቶ መኮነን ፍስሃየ ሓቢሩ። ነበርቲ ገዛ ጎቦ ኣብ ዝሃቦ ርእይቶ፣ ኣብ ዝሓለፈ ዓመት ዘሰላስልዎ ስራሕ ውጽኢታዊ ምንባሩ ብምጥቃስ፣ በዚ ተተባቢዖም ቅድሚ ምጅማር ክራማት ግራውቶም ንምድላው ኣበርቲዖም ይሰርሑ ከም ዘለዉ ኣረጋጊጾም። ዓሚ ዝሰርሕዋ ራህያ ዝነበሮም ጸገም ማይ ሰብን ጥሪትን ከም ዝፈትሐት ዝሓበሩ ነበርቲ ዓዲ ጉዕቦ ድማ፣ ነታ ራህያ ካብ ድበት ንምክልኻል ማይ ኩዖታት ንምፍዋስ ከትርታትን ዛላታትን ይሰርሑ ምህላዎም ጠቒሶም፣ ንምስፋሓ መደብ ከም ዘለዎም ኣረዲኦም። ኣግራብ ናብ ንቡር ክምለሱ ምርኣይ ውጽኢት ናይቲ ዘካይድዎ ዘለዉ ማእቶታዊ ንጥፈታት ምዃኑ ዝሓበረ ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣቶ ኢያሱ ኣሰፋው ከኣ፣ መሬቶም በብግዜኡ ብባህርያዊ ድኹዒ ክድኩዑን ግራውቶም ንምህብታም ኣበርቲዖም ክሰርሑን ኣተሓሳሲቡ። ኣብ ዙር ፈረንሳ ንኽሳተፍ ብክለቡ ተሓጽዩ ዘሎ ኤርትራዊ ኣባል ደቡብ ኣፍሪቃዊት ክለብ MTN ኩቤካ ዳንኤል ተኽለሃይማኖት ኣብ ቀዳማይ መድረኽ ውድድር ዶፊነ ዝለበሳ ናይ ኣንበሳ ዓቐብ ማልያ ኣብ ካልኣይ መድረኽ እውን ዓቂብዋ። ነዚ ኣመልኪቱ ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ MTN ኩቤካ ዳንኤል ተኽለሃይማኖት ኣብ ካልኣይ መድረኽ ውድድር ዶፊነ ምስ ክልተ ፈረንሳውያን ተቐዳደምቲ ሃዲሙ ድሕሪ ምውዓል ናይ ዓቐብ ማልያ ዓቂብዋ። 10 ነጥቢ ሒዙ ናብ ካልኣይ መድረኽ ዝኣተወ ዳንኤል 15 ነጥቢ ብምኽሳብ ብድምር 25 ነጥቢ ነታ ማልያ ለቢሱ ኣብ ሳልሳይ መድረኽ ክጓዓዝ እዩ። ካልኣይ መድረኽ ክራይተሪየም ዶፊነ 173 ኪሎ ሜተር ዝሸፈነ ኮይኑ፣ ፈረንሳዊ ተቐዳዳማይ ክለብ ኮፊዲስ ሶሉሽን ክሬዲት ውሩይ ቮላቺስታ ናስር ቦሓኒ ብ4 ሰዓትን 23 ደቂቕን 46 ካልኢትን ዕዉት መድረኽ ኮይኑ። ዳንኤል ተኽለሃይማኖት ምስ ቀዳመይቲ ጉጅለ ግዜ ከይከሰረ መበል 140 ተርታ ሒዙ ውድድሩ ፈጺሙ። ሳልሳይ መድረኽ ውድድር ዶፊነ ሰሉስ 9 ሰነ ብናይ ጋንታ ናይ ግዜ ውድድር ቀጺሉ ክውዕል እዩ። ሸሞንተ መድረኻት ዘጠቓልል ክራይተሪዩም ዶፊነ ካብ ሓሙሻይ መድረኽ ጀሚሩ ተረርቲ ዓቐበታት ክሓኩር እዩ። በዚ ድማ እቶም ብጫ ማልያ ንምውሳድ ናብዚ ውድድር ዝኣተዉ ስሙያት ተቐዳደምቲ ዓለም ክሪስ ፍሩም፣ ኒባሊ፣ ቫልቬርደ፣ ሮድሪገዝን ካልኦትን ካብ ሓሙስ ጀሚሮም ኣስማቶም ክጽዋዕ ትጽቢት ብዙሓት እዩ። ክሳብ ሕጂ ተኻይዱ ብዘሎ ክልተ መድረኻት እንግሊዛዊ ፒተር ኪናውልት ብጫ ማልያ፣ ኤርትራዊ ዳንኤል ተኽለሃይማኖት ቀያሕ ጻዕዳ ነጠብጣብ፣ ኢጣልያዊ ሳቻ ሞዶሎ ቀጠልያ ማልያ፣ ፈረንሳዊ ናስር ባሓነ ድማ ጻዕዳ ማልያ ለቢሶም ኣለዉ። ውድድር ክራይተሪዩም ዶፊነ ብኣዳለውቲ ውድድር ቱር ዲ ፍራንስ ዝስራዕ ሓደ ካብ ዓበይቲ ውድድራት ዓለም ኮይኑ፣ ደረጅኡ ወርልድ ቱር፣ ኣብ ውድድር ቱር ድማ መን ክዕወት ይኽእል ንጹር ስእሊ ዝህብ ውድድር እዩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ